ህዝብ ትግራይ ካብ ፅንተት ትዝወፀሉ ድሕንነቱ ብመኸተ ዝረጋገፀሉ ፀላት ህዝቢ ትግራይ ብኣዋጅን ስውርን ሜላ ኣብ ልዕሊኡ ይፍፅምዎ ዘለዉ ጨፍጫፍ ክውገድን ከብቅዕን ተልእኾ እዚ መድረኽ ንቃልሲ ወሳናይ ከም ዝኾነ ኣባል ፈፃሚ ስራሕ ህወሓትን ኣባል ሴንትራል ኮማንድ ትግራይን ኣይተ ኣለም ገብረዋህዲ ገሊፆም ንምኽንባት ክባን ዕፅዋን እኹል ምኽንያት ከም ዘሎን ኣብ ልዕሊ ህዝቢ ትግራይ ልዕሊ ፅንተት ካሊእ ጫፍ ግፍዒ ክበፅሕ ስለ ዘይኽእል ነዚ ንምምላስ ኣብ ወሳናይ ምዕራፍ ከም ዝተበፅሐ ኣብ ህዝባዊ ዋዕላ ከተማ መቐለ ተረኺቦም መብርሂ ሂቦም እዮም። የባነ ገብረ ሚካኤል ከም ዝስዕብ ተኸታቲልዎ ኣሎ። ነካይዶ ዘለና ድሕነትና ናይ ምርግጋፅ መኸተ ሓደ ዓብዪ ምዕራፍ እዩ ባዕሉ ክሳብ ድሕነትና ውሑስ ንገብር ናይ ብርሰት ናይ ፅንተት ፈተነን ተግባርን ኣዋጅን ተግባርን ክሳብ እንወግድ ሓደ ዓብዪ ምዕራፍ ሓደ ዓብዪ መድረኽ እዩ። እታ ሕዚ ዘላ ኩነታት እዚ ብሄር ህዝቢ ትግራይ ካብዛ ብወረርቲ ተበይናትሉ ዘላን ትኸይድ ዘላን ፅንተትን ብርሰትን ብድሓን እያ ያ እታ ተልእኮ ጠቕላላ በዚ ዝፀንሐ ምዕራፍ ንፀላእትና ዕድና እናደኸምና መፂና ናይ ውልቀ መላኺ መንግስቲ እስያስ ይኹን ናይ ጉጅለ ፋሽስት ዓብዪ ሰራዊት ይኹን ጨፍላቕን ተስፋሕፍሓን ናይ ኣምሓራ መንግስቲ ፋኖ ወዲ ፋኖ ፍሉይ ሓይልን ይኹን ክሳብ ሕጂ እናደኸምና መፂና ትግራይ እውን እቲ ብሄር እውን ዓብዪ ክፋል ሓራ ውፅኢና እዮም። ግን ሕዚ ካልእ ንኡስ ምዕራፍ ካ ይመፅ ኣሎ። እዚ መኸተ እዚ ሕጂ ናብ መወዳእቱ ክበፅሕ ኣሎ። ኣብ ምዕራፍ እዚኣ ክትንበት ኣሎ። ክንክንብቶ ዘግደና ብዙሓት ምክንያታት እኒ ከምቲ ሕዚ ዘለናያ ኮይንና ነዊሕ ክንቅፅል ከም ህዝቢ ከም ብሄር ኣይንኽእልን። ባህሊ መንገዲ ክንበረስ ኢና። እዚኣ እዘን ናይዛ መድረኽ እዚኣ ዝኔዋ ተልእኾታት ነቲ ብርሰትን ፅንተትን ንምኽንባት ውሕስናና ንምርጋፅ ናይ ንገብሮ ርብርብ ዝኔዋ ተልእኾ ብነፍሲ ወከፍ ናይቲ ብሄር ህዝቢ ብነፍሲ ወከፍ መሪሕነት ብነፍሲ ወከፍ ሰራዊት ክተሓዛ ዝግብአን ዕማማትን ተልእኾታትን እየን። ከም ህዝቢ ከም ብሄር ንሳፈረላ መድረኽን ምዕራፍን ከምኡ ኢልና ኢና መፂና። ኣብቲ ደባይ እውን ብሓደና ተሳፊርና ስዝሓተና እውን ኣማሊእና ተኽእሎ ሰጊርና ሰጊርናዮ ስርዕ ኩናት ኢና ዝኔና ስርዕ ኩናት ብርክታት ኣሎ። ሕዚ ግን ናብ መወዳእታ ዝዛዝመሉ መዛዘም ዝኾኑ ተልእኮታት ተሸኪምና ኢና ዝኔና። ንሳቶም ነቲ ዝሓሰብዎ ከካይድዎ ፀንሑ ናይ ምንፃት ናይ ብርሰትን ከይዲ በዚ መንገዲ እዚ ክፍፅሞ ይረባረበ ኣሎ። ንና ከዓ ተዕላማና ካብዚ ከም ዝበለ ብርሰትን ፅተትን መኪትካ ምውፃእ ስለ ዝኾነት ታ መኪትካ ትውፀላ ናይ መጨረሻ ምዕራፍ ኣቲና ኣለና።